ሕድሪ ሰማእቲ፣ ሕድሪ ሃገር፣ ዋልታ ሃገር፣ ንቐውም ሓለዋ ኣብ ቅድመ ግንባር። ዋልታ ሃገር፣ ናይ ደገን ናይ ውሽጥን ተጻይ ንከላኸል። ንሰላም ንራህዋ ንዋደቕ ንምክት ብሰንደቕ ዕላማ ንዕቤት ንሓርነት ንድሕነት ህዝብና ወትሩ ውፉያት። ሰላምታና ይብጻሕኩም ኣብ ውሽጥን ወጻእን ኮንኩም ንመደባት ቲቪ ዋልታ ሚኒስትሪ ምክልኻል ኣብ ምክትታል ዘለኹም ዝኸበርኩም ተዓዘብትና። ሎሚ እውን ንዓኹም ይበቅዕ እዩ ዝበልናዮ ትሕዝቶ ኣዳሊና ኣብ ቆጸራና ተረኺብና ኣለና። ፈለማ ሰሪዕናዮ ዘለና ትሕዝቶ መቐጸልታ ናይቲ ኣብ ዝሓለፈ መደብና ዘቕረብናዮ ብዛዕባ ውሽጣዊ ዓቕሚ ክፍለ ሰራዊት 17 ናይ ዝተኻየደ ሞያዊ ምምሕዳራዊ ስልጠና ክኸውን እዩ። ሰናይ ምክትታል። መሳርዕ ሓይልታት ምክልኻልና ውሑስ ናይ ምትኽኻእ መጻኢ ንኽህልዎ ብዘይቀልዓለም ዝስራሓሉ ዕማም ምዃኑ ንምርድኡ ኣይጸግምን። ኣብቲ ክሳዕ ትማል ዝተኻየደ መሪር ቃልሲ ንምውሓስ ሉዓላውነት ዝተራእየ ውርጹጽ ኣመራርሓ፣ ውጽኢት ናይቲ ኣሃዱታት ሓይልታት ምክልኻል ኤርትራ ዝገብርኦ ዘለዋ ናይ ምትኽኻእ ወፍሪ ብምዃኑ መስካሪ ዘድልዮ ኣይኮነን። ብዓቢኡ ንውሕስነት መጻኢት ኤርትራ ክህሉ ንዝኽእል ስክፍታ ዝቕንጥጥ ብምዃኑ ሩፍታ ዝፈጥር ዕማም እዩ ክበሃል ይከኣል። ሕጂ ብዓቢኡ ከማን እቲ ዝበዝሐ ዓቕሚ ሰብ ዙር እዩ። እቲ ዝነበረ ተመክሮታት፣ እቲ ምውርራስ ተወሪሱ ተቐቢልዎ፣ ኣብ ሕድሪ ከኣ ኣብ ባይታ ከኣ ተርጉምዎ ማለት እዩ። ሕጂ ተጋዳላይ ኣሎ ከማን ብዙሕ ኣይንብልን ኢና ንሕና። ኩሉ ዙር እዩ። ስለዚ እቲ ምርኽኻብ ናይቲ ሃገር ዝያዳ ኣብዚ ከነጽረልና ክእል ማለት እዩ። ካብዚኦም ኣነ ዝቐስሞ ሓደ ምስቲ ቀዳማይ ዝብለካ ዘለኹ ትምህርቲ ገሊኣ ክልተ ሰለስተ ግዜ ዝኣተወት እያ። ገሊኣ እውን ፈለማ ትኣቱ እውን ኣላ። ኣዛዚ ጋንታ ኮይኑስ ፈለማ ዝጀመሩ ትምህርቲ ኣለዉ። ኣነ ምስኦም ሕጂ ምጅማረይ ብጣዕሚ ጽቡቕ እዩ። ንምንታይ ንኣሽቱ ዘይብልካ በይንኻ ገለ ዓበይቲ እዮም ክበሃል ይኽእል እዩ። ምስ ዓበይቲ እዩ ኩሉ ዝርከብ። ናይ ብሓቂ፣ ናይ ብሓቂ እዞም ኣባላት እዚኣቶም እንታይ ድዩ ምስልካ፣ ልክዕ ብምውርራስ እዮም መጺኦም። ኣብ መንጎና ዘለዉ፣ ኣብ መንጎ እቲ ነዊሕ ዝገበረ ተመክሮ ዘለዉ፣ ኣብ መንጎ እቲ ሕጂ ትማሊ ዝመጸ ወለዶ ስጡም ዝኾነ ርክብ ኣሎ። ንሱ ክወርስ ስለ ዘለዎ፣ ንዓኻ ክመስል ስለ ዘለዎ፣ ልክዕ እቲ ገዲም ዝሓለፎ ነቲ ንእሽተይ እንዳወረሰ እዩ ዝኸይድ። ብልክዕ ንሳቶም ከኣ ንዑ ተቐኒቶም እዮም ዝኸዱ ማለት እዩ። ልክዕ እቲ ውህደት ናይ ብሓቂ ጽቡቕ እዩ። ክፈልጡ ህርድግ እዮም ዝብሉ። እቲ ገዲም እውን ነቲ ዝሓለፎ ተመክሮ ንዑ እንዳቐለሰ፣ ንዑ እንዳኣረየካ፣ ምስኡ ኣሰሩና ከም ዝስዕበካ ይረኣይ ማለት እዩ። 32 ዝርያሲ ሳዋ ተማሂሮም ዝመጹ ሓለፍቲ በጺሖም ኣለዉ። ካብ ምንታይ ተልና ግን እቲ ምውራስ ስለ ተበቕዐ ወይ ከኣ ስለ ተበጽሐ፣ እቲ ንእሽተይ ወለዶ፣ እቲ ሳልሳይ ወለዶ ኢልና ንጽውዖ ከኣ ወሪስዎ ከም ዘሎ መርኣያ ናቱ እዩ። ልክዕ ከምቲ ናይ ኩለን ኣሃታትና ዝግበር ኣብቲ ክፍለ ሰራዊት 17 እሱ ስለ ዝኾነ ካብኡ መሰረት ከኣ ተወሪሱ ማይን ጸባን እዩ ሰለስቲኡ ወለዶ። እቲ ነባር ተጋዳላይ፣ እቲ ዳሕራይ ተኸተተ ወይ ከኣ ምስ ወራር ወያነ ተሰለፈ፣ ካብ ቀዳማይ ዝርያ ስጋብ ድሕሪኡ ነበረ ዝርያታት፣ ድሕሪኡ እዚ ኣይ ኲናት ኣይ ሰላም ዝመጸ እንድሕር ርኢና፣ ኩሉ ሰለስቲኡ ወለዶ እዚ ከም ማይን ጸባን ተሓናፊጹ ብሓባር ኮይኑ ዝኸይድ ዘሎ ምፍላይ ዝበሃል የለን ኣብዚ ሰራዊትና። ኣብ መወዳእታ መደብና፣ መጻኢ መደብ ናይዛ ክፍለ ሰራዊት ከመይ ይመስል ኢልና ኣብ ዝተወከስናሉ፣ ከምዚ ዝስዕብ ምላሽ እዩ ተዋሂቡና። እንታ ምስለካ ኩሉ ግዜ ሓደ ዓመት ተወዲኡ፣ ሓደ ዓመት ክትኣቱ ወይ ከዓ ክትሰግር ከለኻ ሓድሽ ዓመት፣ ኣብ ወርሒ 12 ተውፅኦ ማስተር ፕሮግራም ኣሎ ናይ ዓመት። ካልእ ናይ ልዕሊኻ ክመፅእ ዝኽእል ኣብ ግመት ኣእቲኻ። ስለምንታይ ኩሉ ግዜ ናይ ልዕሊኻ ኣሎ መደብ። እስኻ ግን በታ ዓቕምኻ ወይ ከዓ እቲ ኣሃዱ ክገብሮ ዝኽእል ከም ማስተር ፕሮግራም ዓመታዊ ይወፅእ። ኣብ ቀዳማይ ኣርባዕተ ወርሓዊ፣ ኣብ ካልኣይ ኣርባዕተ ወርሓዊ፣ ኣብ ሳልሳይ ኣርባዕተ ወርሓዊ እንታይ ከተካይድ ከም ዘለካ ብመደብ ኢኻ። እዚ ኸዓ ልክዕ ብኸምኡ ኢና ንሕዞ ሕጂ። እዚ ኣሃዱ ሕጂ እንታይ እዩ? ማእቶት እኳ ኣብ ዝካየድ ኣሎ። በጥሮ ንምልኡ ምስ 15 ነዳቖ ሆስፒታል ናይ ንኡስ ዞባ እዚ ከባቢ ዓቢ ሆስፒታል ዝስራሕ ኣሎ፣ እስካብ 21 ገዛውቲ። በቲ ሓደ ኢዱ ማእቶት ትሰርሕ፣ በቲ ሓደ ከዓ ስልጠና ናይ ኣሃዱታቱ ወይ ከዓ ካብ ታሕቲ ከም ዘልናዮ፣ ካብ ታራ ኣባል፣ ካብ መድፋዓጂ፣ ካብ ናይ ሓለፍቲ፣ ኣንተ ኢለካ ነይረ፣ ናይ መራሕቲ መሳርሒ በይኑ፣ ናይ መኣልቲ ጋንታ፣ ናይ መኣልቲ ሓይሊ፣ እስካዕ እዚ በጦሎኒ። በቲ እንዳ ኣርባዕተ እንተመጺእና ካብኡ ዘይፍለ ነጽዋራቶም ዝምልከት ስልጠና ትሑዝ እዩ። ዓመታዊ ኩሉ ሻዕ ወርሒ 12 መወዳእታ እቲ መደብ ወጽእ፣ ካብ ወርሒ 1 ከዓ ተግባራዊ እናኸደ ናይ ልዕሌና ትመጽእ መደብ ምስኡ እናተዛመደ እናተጣበረን ከዓ ናይ ግንባር መጽእ፣ ናይ ምክልኻል መጽእ፣ እዚ ከዓ ኣብኡ ውሽጢ እናተዋሃደ ስለምንታይ ክፍለ ግዜ ትገድፈሉ። ካልእ ከዓ ወደ ዓቢ መደብ ተመጺኡ፣ ካልእ ንዕኡ ዕንቅፍ ዝመጽእ ከዓ ቀዳምነት ትወሃቦ፣ ቀዳምነት ናብካ ተደይ ኮይኑ ግን መደብ ስሩዕ እዩ። ኩሉ ግዜ ዓመታዊ ናይ ዓመት መደብ ስሩዕ እዩ። ናይዚ 2023 ውጥን፣ ዓመታዊ ውጥን ዳርጋ ምዝዛም ኢና ዘለና። ሕጂ ድሮ ዓመት ተወዲኡ ኣሎ ማለት እዩ። ሕጂ ወርሒ 12 ምስ ወዳእና ናይ 24 ከዓ መሰረት እቲ ውጥን፣ ስታፍ ውጥን ክፍለ ሰራዊት እውን ኣብዚ ምሳና ኣላ ሃይለ ብኡ ድወፀ እቲ መደባት ይንዕደል። በብቀዳምነቱ ከዓ ነካይዶ ማለት እዩ። ስለዚ ካብዚ ንላዕሊ እውን እቲ ወታደራዊ ጽዋር ዝበሃል መድፋዕሽታት ቻርሞ ኣሎ፣ ደሽካ ኣሎ፣ ብሬን ኣሎ፣ ኣርቢጂ ኣሎ፣ እዚኦም ነካይድ ኢና ማለት እዩ። ካልእ እውን እቲ ስልታዊ ስልቲ ክልተ ዝበሃል ከዓ ኩሉ ንጥፈታት ናይቲ ኣሃዱ ዋላ ኣብዚ እዋን እዚ ካብ ታዕሊም ኣይነቋርጽና፣ ዓመት ሙሉእ ኣብ ስራሕ ኣለና ማለት እዩ። ነዚ በብደረጅኡ ነካይድ፣ ኣብ መወዳእታ ከዓ እዚ ሕጂ ብደረጃ ሓለፍቲ ነካይዶ ዘለና ትምህርቲ ነካይድ ኣለና ማለት እዩ። ውጥንናስ ኩሉ ግዜ ዓመት ሙሉእ ናይ ስራሕ ቦታ እዩ። ነዚ ብኡ ከዓ በብወርሑ እናሰራዕና በቢ ኣርባዕተ ወርሓዊ እናገበርና ነካይዶ ማለት እዩ። እቲ ዓመት ኣብ ሰለስተ ወርሒ ኢና ንመቕሎ፣ በበርባዕተ ማለት እዩ። ቀጻሊ ኣብ ነፍሲ ወከፍ ኣሃዱ፣ ዋላ ኣብታ ንእስቲ ኣሃዱ ትበሃል፣ ፖለቲካዊ ትምህርቲ ኣለና። ኣብ መዓልቲ ክልተ ግዜ፣ እንተወሓደ ከዓ ሓደ ግዜ ኣለና። እዚ ሕጂ እንታይ እዩ? ካብቲ እቲ መጽሓፍ ዘሎ፣ እቲ መጽሓፍ ብዓብዩ ተመክሮ ናይ ቃልስና እዩ። ብኣካል ከዓ እዚ ኣብቲ ስራሕ ዝሰርሕ ዘሎ፣ ቅያ ዝሰርሕ ዘሎ ሰብ እዩ። እዚ ተመክሮኦም እንዳሃበ ክኸይድ ከሎ፣ ኣብኣቶም ዝረአ ፍናን ብጣዕሚ መዳርግቲ ዘይብሉ እዩ። ስለዚ ኣብ መጻኢ ኤርትራ ዝለምለመትን ዝተፈራሐትን ዝበልጸገትን ሃገር ክትከውን ከዓ በዓል ሙሉእ ተስፋ እያ። ደሓን ዝኾኑ ተረካቢ ወለዶ ከዓ እዩ ዘለና። እዞም ከምዚ ዓይነት ኮርሳት ንሕና ደፊእና ንሰርሓሎም ኢና፣ ቀጻሊ እውን ሰሪሕናሎም ኢና፣ ዓዊቶምና እዮም። ብቑዓት መንእሰያት ኣብ ምፍራይ ኣዝዩ ሓጋዚ ተራ እዮም ዝጻወቱ። እንታይ ክሰርሕን እንታይ ክሰርሕን ዝሕግዙ መጽሓፍቲ ስለ ዝኾኑ፣ ስለዚ ንሕና እዞም መጽሓፍቲ እዚኣቶም ወይ እዚ ከምዚ ዓይነት መደባት ኣዝዩ ስለ ዘዕውተና ብቐጻሊ ክንሰርሓሉ ኢና። ኣይ ሆፕ ኤርትራ ስጋብቲ ናይ መወዳእታ ደረጃ ተዓዊታ ትወጽእ እውን እዞም ንብሎም ዘለና ወሰንቲ ረቋሒታት ወኒንናዮም ክንከይድ ጸገም ዘለዎ ኣይኮነን። ህዝብና እውን ንቐጻሊ ክቐስንን ምፍታሕ ክረክብ እንተኾይኑ፣ ከምቲ ኣቐዲመ ዝገለጽክዎ ንቕሓት ክህሉ ስለ ዘለዎ፣ እቲ መደብ ፖለቲካዊ ትምህርቲ ነቲ ሰብ ነቒሑ ንሃገሩ ክኸውን፣ ካብዚ ናይ ዓለም ዘሎ ሕማቕ ተግባራት፣ ካብ መጀመርያ ክሳብ መወዳእታ ዘሎ ሕማቕ ተግባራት፣ ካብዚ ክእለ እንተኾይኑ ክነቅሕ ስለ ዘለዎ፣ ኣብዚ ዝዓበየ ተራ ክንጻወት በዓል ሙሉእ ተስፋ እየ። እምበኣርከስ ንሎሚ ዘዳለናዮ መደብ ኣብዚ ክንዛዝም። ቀጺሉ ዝስዕብ ትሕዝቶና፣ ደቂ ኣንስትዮን ሰራዊትን ብዝብል ኣርእስቲ፣ ንተራን ኣበርክቶን ደቂ ኣንስትዮ ኣብ ሰራዊት እንታይ ይመስል ዝድህስስ ክኸውን እዩ። ምክትታልኩም ብኽብሪ ንዕድም። ኤርትራዊት ዋዕሮ። ሓደ ካብቶም ገድሊ ኤርትራ፣ ከምኡ ድማ ናይዚ እዋን ሰራዊት ኤርትራ ዝልለየሉ ኣቃውማ፣ ሙሉእ ተሳትፎ ደቂ ኣንስትዮ ምህላው እዩ። ኣብ ዝሓለፈ ክፍለ ዘመናት፣ ኣብ ሕብረተሰብና ይኹን ካልኦት ሓያሎ ሕብረተሰባት ዓለም፣ ደቂ ኣንስትዮ ከም ሰብ ትሑት ዓቕምን ኣብ ናይ ገዛ ስራሕ ጥራይ ክድረታ ከም ዘለወንን ተቖጺሩ፣ ንኹሉ ሕብረተሰብ ካብ ዝጸሉ ማሕበራዊ፣ ፖለቲካውን ቁጠባውን ጽላታት ተነጺለን እየን። ኣብ ዘለናሉ መበል 21 ክፍለ ዘመን ከይተረፈ፣ ይትረፍ ዶ ኣብተን ትሕቲ መስመር ምዕባለ ዘለዋ ሃገራት፣ ኣብ ውሑዳት ዘይኮና ምዕቡላት ዝበሃላ ሃገራት እውን ተራ ደቂ ኣንስትዮ ኣብ ኩሉ መዳያት ህይወት ድሩት ኮይኑ እዩ ቀጺሉ። ብዙሓት ተንተንቲ፣ ዓቕሚ ደቂ ኣንስትዮ ምስ ዓቕሚ ደቂ ተባዕትዮ ብምንጽጻር፣ ሓንቲ ጓል ኣንስተይቲ ወዲ ተባዕታይ ዝገብሮ ክትገብር ከም ዘይትኽእል ከእምኑ ይፍትኑ እዮም። ጓል ኣንስተይቲ ክትገብሮ ትኽእል ወዲ ተባዕታይ ክገብሮ ከም ዘይክእል ግን ኣተንቢሆም ኣይፈልጡን። እዚ ድማ ካብቲ ንዘመናት ዝሰረተ ጥንታዊ እምነት ዝተበገሰ ደኣ እምበር፣ ሚዛናዊ ኣረኣእያ ዘሰነዮ ኣይኮነን። ምኽንያቱ፣ ኩላትና ፍጡራት በበቲ ዘለናዮ ተፈጥሮኣዊ ውህብቶ ተመላሊእና እንነብር ደኣ እምበር፣ በብናትና ክእለት ኣይኮናን ንህይወት ንነብራ ዘለና። ኣብ ልቢ ኩላትና ተኺልኪ ፍቕሪ፣ ኣንቲ ተፈቃሪት ተፈታዊት ዓዲ፣ ምሳኺ ኣለና ኣብ ኩሉ መገዲ፣ ኣብ ኩሉ ዓውዲ። ንመጠን ፍትወትና ኣባኺ የለን መዐየሪ፣ ኣብ ልቢ ኩላትና ተኺልኪ ፍቕሪ፣ ኣንቲ ተፈቃሪት ተፈታዊት ዓዲ፣ ምሳኺ ኣለና ኣብ ኩሉ መገዲ፣ ኣብ ኩሉ ዓውዲ። ብዙሕ ነገር ለውጥታት ኣሎ። ካብኡ ካብ ኣብ ገዛኻ ዝነበርካ ኣብዚ ከምዚ ምሻሎ ብዙሕ ለውጢ እዩ ዘሎ። መጀመርያ ኣብ ገዛኻ ኮይንካ ከም ምሻሎ ምስ ስድራኻ ምስ መሓዙትካ ጥራይ እዩ። ካብኡ ወፂኻ ግን ካብ ገዛኻ ወፂኻ ብዙሕ ሰብ ኢኻ፣ ምስ ትሽዓተ ብሄራት ኢኻ ትፈላለ። ነናትካ ብዙሕ ጠባያት ነገራት ኣሎ። ግድን ነዚ ከዓኒ ንዑ መሲልካ ምኻድ ማለት እዩ። ኣብ ውትድርና ኣቲኻ ግን ማዕረ ታዕሊማት ኣሎ፣ ማዕረ እቲ መውዳእ ክትጎይ ትኽእል፣ ዋላ ብዙሕ ነገር ክትገብር ትኽእል። ነብስኻስ ብዙሕ ለውጢ እያ ተርኢ። ሕጂ ኣብ ነብሰይ ከኣ ብዙሕ ለውጢ የርኢ። ምክንያቱ ዘይከዶ ኣይከዶን እየ ኢለ ዝሓስብ ዝነበርኩ ከም ዝኸዶ ኮይኑ፣ ኩሉ ነገርሲ ጥንካረ ከም ትበጽሖ ዝተምሃረ ማለት እዩ። ብዙሕ ጠባይ ትምሃር፣ ብሄር ትምሃር፣ ምስ ብዙሓት ብሄራት ክትራኸብ ትኽእል፣ ብዙሕ ቦታታት ትፈልጥ። ብሓፈሽኡስ ምስ ብዙሓት ኢኻ ትራኸብ። ኣብ ገዛኻ ከለኻ ሓደ ነገር ጥራሕ፣ ናይ ገዛኻ ፍቕሪ ጥራሕ። ኣብ ደገ ወፂኻ ኣብ ውትድርና ግን ሓደ ምስ ብዙሕ ብሄራት ትምሃር፣ ብዙሕ ቋንቋ ትፈልጥ፣ ብዙሕ ባህርያት ትፈልጥ። ኮታስ ኩሉ ነገር ሲ ትምሃሮ ኢኻ ኣብዚ። ነብስኻ ከኣ ማዕረ ክንደይ ክትፈልጥ ትፈልጥ ኢኻ። ኣቀራርባኻ ናብ ሰብ ጠባይ ኣሎ። ምስ ዝኾነ ቦታኻስ እንዳበልካ ምኻድ፣ ሓደ ኮንካ ምኻድ። ኩሉ ሕማቕ ጽቡቕ ትርኢ፣ ካብ ናይ ስድራኻስ ዝለዓለ ፍቕሪ ስኒት ትርኢ ኢኻ ኣብ ሓይልታት ካብኡ። ብጣዕሚ ጽቡቕ እዩ። ብፍላይ ኣብ ሓይልታት እዚ ፍቕሪ ኣሎ፣ ኩሉ ነገር ኣሎ። ኣተሓላላይ ኣሎ። ማዕሪኦም እዮም ዝርእዩና ዋላ ሰብኣይ። ኣሎ፣ ከም ጓል መጠን ኣለዎ ሓለፋታት ቁሩብተይ። ማለት ኣለይ መለይ ይብሉኻ እዮም። ተሓባበሩኻ፣ ኣጆኽን ይብሉኻ እዮም። ብዙሓት ደቂ ኣንስትዮ ኣብቲ ከም ዘይበቕዕኦ ዝውሰድ ዝነበረ ዕማማት ወሰንትን ኣድማዕትን ምዃነን ምስክር ዘየድልዮ ሓቂ እዩ። ልክዕ ከም ደቂ ተባዕትዮ ካብ ታዕሊም ኣትሒዘን በብእዋኑ ኣድላዪ ዝኾነ ትምህርትን ተወሳኺ ታዕሊምን ብምውሳድ ኣብ ዝተመደባሉ ዓውዲ ተመክሮ ብምድላብ፣ ምስ ብጾተን ብምምልላእን ብምድግጋፍን ብቑዓት ፈጸምትን መራሕትን ክኾና ምኽኣለን እምበኣር ንኣበርክቶአን ዘጉልሕ እዩ። ኩሉ ነገር ማዕሪኦም ኢና። ንሶም ዋርድያ ክወፁ ከለዉ ከም ዋርድያ ንወፅእ፣ ዝኾነ ጉዕዞ እንተድልዩ ምስኦም ንኸይድ። ኣብ ኩሉስ ማዕሪኦም ኢና ንተርፈና ማለት እዩ። ኣብዚ ማዕሪኦም እየ ዝብል ኣነ። ከም ናተይ እንታይ እሞ ካብኣቶም ተፈልየ ይፈልጥ እየ ካብ በትሮም። ኣብ ኩነታት ይኹን ወላ ኣብ ታዕሊማት ወላ ኣብ ጉዕዞ ኣብ ጎኖም ኩሉ ግዜ ኣብኦም ዝሕልየኒ የለን እዩ ዝብል ኣነ ብወገነይ። ዝጎደለስ የለን። ከም ገነስ ኩሉ ቦታ ከይዳ ኣለኹ እየ ማዕረ ኣለኹ ማለት እዩ። ግዴታትና ዝሓለፈ ኩሉ ወሪስና ኢና። መጀመርያ ከይኣተኹ ከቢድ ኮይኑ ይስማዕ። ኣብኡ ምስ በጻሕካ ግን ኩሉ ብጾትካ ርኢኻ፣ እቶም ኣብኡ ዘለዉ ጀጋኑ ኣሕዋትካ ርኢኻ፣ ትብዓት ተወሲኽካ፣ ኩሉ ነገር ካብ ደቂ ተባዕትዮ ወላ ሓንቲ ዝተርፈኒ ነገር የለን። ምኽንያቱ እቲ እሶም ዝሰርሕዎ ኣነ ይሰርሖ እየ፣ እቲ ኣነ ዝሰርሖ ከዓ እሶም ይሰርሕዎ እዮም። ኣብ ኩሉ ማሕበራዊስ በቃ ሓደ ዓይነት እዩ፣ ጓል ወዲ ዝበሃል ነገር የለን። ኣብ ኩነታት ሕጂ ለይትን መዓልትን ኦፕሬተር ተኾይንካ ማለት እዩ። ሰዓታት ከይሓልፈካ ተጠንቂቕካ ክትከታተል ኣለካ። ምኽንያቱ ሓንቲ ሰዓት ሓሊፋትካ ምስኣ እውን ገለ ነገር ክትሓልፈካ ከም ትኽእል ፍሉጥ እዩ። ምኽንያቱ ደቂ ተባዕትዮስ ኣብ ጉዕዞ ማዕረ ኢና። ኣብ ዝኾነ ነገራት እውን ኣብ ምግብና ተኾይኑ ጓል ኣላ ወዲ ኣሎ፣ ኣብ ኲናት ተኾይኑ ከዓኒ ጓል ኣላ ወዲ ኣላ። ወላ ሓንቲ ካብኦም ዘትርፍ ነገራትሲ የብልናን። ኣዋልድ ኣብዚ ዘለዋ ደኣ ብጣዕሚ እየን ንፉዓት። ማለትሲ ሓያላት እየን፣ ንፉዓት እየን፣ ሞራል ጸጋ፣ ሞራለን ከኣ ብጣዕሚ እዩ ብርቱዕ። ንዝኾነ ከኣ ዝመጸን ከኣ ክብድሆኦ ይኽእላ እየን ትብል። ክኢሎን እየን፣ ንመጻኢ እውን ክኽእልኦ ምዃነን እየ ዝኣምን ዘለኹ። ኣነ ክገልጸን ከለኹ ብጣዕሚ ንፉዓት ሓያላት እየን። ምኽንያቱ እንታይ እሞ ከምዚ ምሻሎ ዋላ ዘይትጽበዮ ነገርሲ ንኹሉ ነገር እንዳበዳህናዮ ንኸይድ። ንኹሉ ነገር ከኣ ምስኦም በቃ ብፍቕሪ ስኒት እንዳተሓላለኻ ክትከይድ ከለኻ ኩሉ ነገርሲ እንታይ እሞ መግለጺ ከማን የብለይን። ከቢድ ነይሩ ክብሎ ኣይክእልን እየ። ማለትሲ ካብ ኣሃደይ ኣይተፈለኹን፣ ካብተን ብጾተይ እውን ኣይተፈለኹን። ማዕረ ኢና ነይርና። ኣብ ዝጎደለና ከኣ ንመላላእ ስለ ዝነበርና፣ ነገራት ከመይ ጌርካ ብቐሊልካ ትሪኦም ስለ ዝነበርናስ ደሓን ኣመና ከቢድኒ ዝብሎ ነገርስ የለን። ሕጂ ኣብኡ ኩሉ ነገር ከምዚ ወላ ቅድሚ ሕጂስ ብዛዕባ ኲናት ክትሰምዕ ከለኻሲ ከመይ ኢልካ ወላ ትሓስቦ ነይርካ? ኣይክእሎን እየ ኢልካ ኢልካስ ትሓስብ ነይርካ። ከመይ ኢሎም ክኢሎም እቶም ዝሓለፉ ኣዴታትና ኢልካ ትሓስብ ኢኻ። ንስኻ ኣብኡ ምስ ኣተኻ ግን ኣይርዳእካን ድማ ንዓኻ ወላ። እንሻሎ በቃ ኩሉ ነገራትካ ንዓኻስ እንዶ ኩሉ ነገር ስምዒት ሒዘካ ከምዚ በቃ ካብ ብጾተይ ኣይተርፍን ኢልካ ነብስኻ ኣቢልካስ ኩሉ ነገር በቃ። ዝሓብኦን እቲ ሞራለን እቲ ወዲ ዝኸዶ ይኸዳ እየን። ብጣዕሚ ንፉዓት። ኣብ ነዊሕ ቃልሲ ኤርትራውያን ድሙቕ ኣሰር ኤርትራውያን ደቂ ኣንስትዮ ዘይብሉ የለን። ኤርትራዊት ጓል ኣንስተይቲ ትቃለስን ተቃልስን፣ ትሕበንን ተሐብንን። ሕጂ ኣብዚ ኮይነ ክገልጾ እኮ ቁሩብ ከብሎ ክእል እንድየ፣ ከውሕዶ ክእል እየ። ግን ኣብኡ ብጣዕሚ ኢኻ ትተሓላለ፣ ብጣዕሚ ኢኻ ትፋቐር። ንዝኾነ ዋላ እቲ ሕማቕ ዘበለ ብሓንሳብ ሓቢርካ ስለ ተብሎ ዋላ ሓንቲ ፎኪስ ነገር እዩ ኮንካ እዩ ዝርዳእካ። ብዙሕ ሓሊፉ እዩ፣ ዋላ ፈተናታት ነይሩ፣ ግን ብጣዕሚ እየን ንፉዓት ኣዴታት ኣሕዋትና። እቲ ሎምስ ልክዕ ናይ ኣዴታት ምስ ወሲደን ብጣዕሚ እየን ሓያላት። ኣጆኹም ይብልኦም ነይረን። ኣብ ዝጎደለ ስንቂ የቐብላ ነይረን። ደሓን ማለት ወሪስና ኢና ንብል። ልክዕ ወሪስና ኢና። ምኽንያቱ ዋላ ብሕጂ ብዕላል ኢና ንፈልጦ። እቲ ብዕላል ንፈልጦ ከዓ ብግብሪ ጌርና ኢና እዚ። ምኽንያቱ ንሱ እዩ። እቲ ዘዕለሉናስ ንሕና ትማሊ ትማሊ ኣብኡ ምስ ኣተናስ ኩሉ ነገር ብግብሪ ኢና ጌርና ኢና ከዓ። ሕጂ ንሳቶም ከዓ ሞራል ይገብሩ እዮም። ኣለዋ፣ እዚአን እኳ ዘለውኦ ኣዋልድ እኮ ክንሰን ምስ ማዕሬና ነበሩስ ተስፋ ሞራል ይኾኑ። ተሓበኒ ሃገርና፣ ተሓበኒ ወለል በሊ፣ ሰለል ሰለል ሸላዕ በሊ። ተሓበኒ ሃገርና፣ ተሓበኒ ወለል በሊ። ተሪፉና ዘሎ ትሕዝቶ፣ ክፍሊ ትምህርትን መጽናዕትን ሜካ 74 ሞያዊ ብቕዓት ኣባላት ንምምዕባልን ተካእቲ መንእሰያት ንምፍራይን ንዝካየድ ዘሎ ንጥፈታት ምርኩስ ብምግባር፣ ካብ ዝተፈላለያ ኣሃዱታት ሜካ 74 ንዝተዋጽኡ ኣባላቱ ዝተዋህበ ስልጠና ምምራሕ ታንኪ ክኸውን እዩ። ንምሉእ ትሕዝትኡ ናባኹም ነብሎ። ቁመታ ካብዚ ክሳብ እዚኣ ክንደይ እያ? 6 ሜትሮ ትኸውን ማለት እዩ ቁመታ። ጎድና። ሕጂ እዚ ምፍላጥ ከኣ ንምንታይ ይጠቕመና? ኣብ ሓደ ድፋዕ ክትኣቱ ከለኻ እቲ ሒዝካዮ ዘለኻ ቦታ ከዕሽገካ ይኽእል ድዩ? ከዋግኣካ ይኽእል ድዩ? ንምፍላጥ ትገብር። ካልኣይ ድርዒ ኣሎ። ድርዒ ንህለካ ዝረጎደ ድርዒ፣ እዚ ኣካል እዚ ቱሬት ማለት እዩ። እዚ ኸኣ ኩሉ ግዜ እቲ ድርዒ ምፍላጥካ ንምንታይ ይጠቕመና? እቲ ጸላኢኻ እቲ ዝረጎደ ቦታ ሂብካ እቲ ዝረቐቐ ኣካል ንኽትሽፍን ይጠቕመካ። እዚ ቱሬት ንብሎ ኸኣ እዚ እቲ ዝረጎደ ድርዒ ኣለዎ ማለት እዩ። ሕጂ እቲ ዝረጎደ ድርዒ ኩሉ ግዜ ናብ ጸላኢኻ ኢኻ ተብሎ፣ ናብ ጸላኢኻ ተጠምቶ። እቲ ዝረቐቐ ኣካልካ ኸኣ ትኽውሎ ማለት እዩ። ሕጂ እዚ ቱሬት ንብሎ እቲ ዝረጎደ ኣካል እዩ። እቲ ኸኣ ቁመት ጎድኒ ኸኣ ንድፋዕ ክትኣቱ ከለኻ የእትወካ ድዩ እቲ ቦታ ኣየእትወካን ክትፈልጥ ክትክእል ኣለካ። ኩሉ ግዜ ኣብ ግዜ ኩነታት ኩሉ ግዜ ባዕልኻ ኢኻ ትምራሕ ማለት ሰብ መጺኡ ከምዚ ግበር ከምዚ ግበር ኣይብለካን እዩ። ሕጂ እቲ ቦታ እንተ ደኣ ከዕሽገካ ዝኽእል ኮይኑ ጎድኒ ንውሓት ኩሉ ክትፈልጦ ክትክእል ኣለካ፣ እቲ ቅርጺ መሬት ማለት እዩ። ሕጂ ንኸምዚ ጠቕመና ማለት እዩ። ናይ ምዝዋር ቦታ ኸኣ በዚኣ ሓደ መራሒ ታንኪ ኩሉ ግዜ ክትድይብ ከለኻ ብቕድሚኡ ክትመጾ ክትክእል ኣለካ። ብድሕሪት እንተመጺኻ ከንቀሳቕሳ ስለ ዝኽእል፣ ከበግሳ ስለ ዝኽእል ንዓኻ ክሃርመካ ይኽእል እዩ ወይ ክትወድቕ ትኽእል ኢኻ። ኩሉ ግዜ በዛ ቅድሚ ታንኪ መጺኻ ግን በዚኣ ኢኻ ትድይብ። በዚኣ ከምዚኣ ጌርካ በዚኣ ትድይብ። በዚኣ ደይብካ እዚኣ እታ ናይ መራሒ ታንኪ ቦታ እያ ማለት እዩ። እዚኣ ኣብዚኣ ኮይኑ እታ ምምራሕ ታንኪ በዚኣ እዩ ዘካይዳ። እዚኣ ኢሉ በዚኣ ኣትዩ ኣብዚኣ ኮይኑ ይዝውር ማለት እዩ። እዚኣ ክፍሊ ኣውቲስታ ንብላ። ኣብዚኣ ኮይኑ ኸኣ የንቀሳቕሳ ማለት እዩ። እዚኣ እታ ክፍሊ ኣውቲስታ ንብላ። ታንኪ ሓፈሻዊ ሕጂ ኣብ ሰለስተ ክፍልታት ንመቕላ። ሓደ ክፍሊ ኣውቲስታ፣ ክፍሊ ሞተረ፣ ክፍሊ መተኮሲ ንብላ። ክፍሊ ሞተረ ዝበልና እቲ ድሕሪት ኣካል ዘሎ እዩ ማለት እዩ። እዛ ከባቢ እዚኣ ኸኣ እዛ ቱሬት እዚኣ ክፍሊ መተኮሲ ኢና ንብላ እዚኣ ማለት እዩ። እዚኣ ኸኣ ክፍሊ ኣውቲስታ ንብላ። ኣብ ሰለስተ ዓበይቲ ክፍልታት ንኸፍላ እዛ ታንኪ እዚኣ። ኩሉ ግዜ እቲ መራሒ ታንኪ ኣብዚኣ ኣትዩ እዚኣ ኮይኑ እዩ ዝውር ማለት እዩ። እዚኣ ገይሩ እንዳዘወረ ይኸይድ። እዚኣ እታ ናይ ምምራሕ ታንኪ ቦታ ንብላ ማለት እዩ። ኣሃዱ መካናይዝድ 74 ካብ ዝተፈላለያ ክፍለ ሰራዊታትን ካብ ክፍሊ ትምህርትን መጽናዕትን ዝተዋጽኡ ኣስታት 60 ሰልጠንቲ መንእሰያት መባእታዊ ምምራሕን ምጽጋንን ታንኪ ስልጠና ይህብ ኣሎ። ኣብዚ ዝወሃብ ዘሎ ስልጠና ውሽጣውን ግዳማውን ኣካላት ታንኪ ኣብ ምልላይን መባእታዊ ጽገናን ክልሰ ሓሳብን ግብርን የጠቓልል። ሓደ መራሒ ታንኪ ክኸውን ዝኽእል ሰብ ሓደ ቀዳምነት ኣካላዊ ብቕዓት ትመርጽ። ኣካላዊ ብቕዓት ትመርጽ፣ ወኒ እውን ክህልዎ ክኽእል ኣለዎ። ግድን ኣካላዊ ብቕዓት ጥራይ ደይኮነ፣ ወኒ ክህልዎ ኣለዎ፣ ድሌት ክህልዎ ኣለዎ። ናይቲ ትቦ ዘለኻ ስልጠናታት ነቲ ሰብ እውን ብኡ መጠን ኢኻ ትምዝምዞ። እቲ ክበቅዕ ይኽእል ዶ? ድሌት ኣለዎ ዶ ኣብቲ ስራሕ? ኢልካ ብኹሉ መንገድታት መዚንካ ኢኻ ነቲ ሰብ ነቲ ዝበቕዖ ስልጠና ኢኻ ትቦ ማለት እዩ። ኣብ ሰልጠንቲ ዘሎ ተገዳስነት ልዑል እዩ። ኣዝዮም እንታይ ማለት እዩ? ናይዚ ሃገር እዚ ኣብ ጽባሕ ተካእትና ወይ ድማ ተቐበልቲ ሕድሪ ስለ ዝኾኑ ኣብዘን ተሽከርከርቲ ይኹን ዋላ ኣብቲ ኣብ ውሽጢ ክላስ ዝገብርዎ ተገዳስነት ኣዝዩ ልዑል እዩ፣ ዝድነቕ እዩ። ሕጂ ንሕና ብወገንና ኣነ ክብል ከለኹ ነዞም ተምሃሮ እዚኦም ኣፍሪኻ ዶም ኢልካ ምስ ትሓተኒ ኣፍርየ ዝብል። ስለምንታይ ኣብ ምዝዋር እንድሕር በጺሖም ተካእተይ ኮይኖም ኣለዉ። ሕጂ ነዛ ሃገር እዚኣ ሲ ከውሕሱ እዮም ክከላኸሉ እዮም ኢለ ዝኣምነሎም ተምሃሮ ኣፍሪየ ከም ዘለኹ ኣነ ብወገነይ ይሕበነሎም። ኣብዚ ዓይነት ትምህርቲ እዚ ኣነ ናይ ግብሪ መምህር እየ። ናይ በረኻ ይኹን ናይ ውሽጢ፣ ናይ ርሑቕ ርሕቐት ይኹን ናይ ቀረባ ርሕቐት ይምህር ብግብሪ ማለት እዩ። መጀመርያ ኣብዚ ናይ ሌላ ነላልዮም፣ ብሌላ ምትሳእን ስርዓተ ምትሳእ ምስ ኣለልናዮም ግብሪ ከዓኒ ሒዝናዮም ንወፍር ማለት እዩ። እቲ ኪሎ ሜተር ናይ 30 ኪሎ ሜተር እዩ ዝብል። 30 ኪሎ ሜተር ትከይድ፣ 30 ኪሎ ሜተር ክትምለስ፣ 60 ኪሎ ሜተር ማለት እዩ። ንሓደ ተምሃራይ ኣብቲ ሓፂር ግዜ ናይ 1 ኪሎ ሜተር ንምህሮ። ድሕሪ ግዜ ናይ ካልኣይ ርሕቐት ከዓኒ 2 ኪሎ ሜተር ይመሃር ማለት እዩ። ብድሕሪ እዚ ኣብቲ ናይ መወዳእታ ኣብዚ ናይ 30 ኪሎ ሜተር ምስ በጻሕና 3 ኪሎ ሜተር ሓደ ተምሃራይ ተማሂሩ። በዚ ከዓኒ እቲ ትምህርቲ ናይ 3 ወርሒ ይውድእ። እዚ ቤት ትምህርቲ ብጥርኑፍ ካብ 2018 ጀሚሩ ክሳብ 2023 ኣብ ነፍሲ ወከፍ ዓመት ንኣስታት 60 ዝኾኑ ሰልጠንቲ ተቐቢሉ ዘምህር ግዝያዊ ቤት ትምህርቲ፣ ካልእ ንማሕበራዊ መነባብሮ ሰልጠንቲ ዝምልከት ነገራትን ተወሳኺ መምሃራንን ንመምሃሪ ዝኸውን እኹል ናውቲ ትምህርትን ዝዓጠቐ እዩ። እዚ ግዝያዊ ቤት ትምህርቲ ናይ 3 ወርሒ ስልጠና እናሃበ ክሳብ ሕጂ ኣርባዕተ ኮርሳት ኣሰልጢኑ ይርከብ። ተምሃሮ እዚ ቤት ትምህርቲ ኣብ ክልተ እብረ ዝተኸፋፈለ ናይ ግዜን መቓን ይመሃሩ። እዚ ብለሰን ፕላን ዘምህር ቤት ትምህርቲ ኣብ ናይ ንግሆ እብረ ብክልሰ ሓሳብ ዘምህር ክኸውን እንከሎ፣ ኣብ ናይ ድሕሪ ቀትሪ ዘሎ ግዜ ድማ ብግብሪ ዝተሰነየ ኣብ ምምራሕ ታንክን ከምኡ እውን ንግዳማውን ውሽጣውን ኣካላት ታንኪ T54፣ T55 ዝዓይነተን ታንክታት ዘላሊ ናይ ትምህርቲ መደብ የካይዱ። እወ፣ ይወስዱ እዮም። መጀመርያ ንሰብ ክትምህሮ ከለኻ ምዝዋር ጥራይ ደይኮንካ ትምህሮ፣ እቲ መባእታዊ ምትዕርራይ ክገብሮ ዝግብኦ፣ እቲ ዘጋጥም ኣበራት ክፍውስ ከም ዝኽእል ጌርና ኢና ንምህሮ። ዕላምኡ ንጹር እዩ። ማለትሲ፣ ዝኾነ ሰብ ኣብ ምክልኻል ሃገር ክሳብ ዘሎ፣ እቲ ክገብሮ ዝግብኦ ዓቕሚ፣ ከምቲ ዝበልኩኻ፣ በቶም ናይ ትምህርትን መጽናዕትን ድዩ፣ በቶም ዘለዉ ገዳይም ምሁራት ድዩ፣ እንዳተወከስና፣ እዚ ተምሃራይ እዚ ኸኣ ልክዕ እቲ ናቶም ኣሰር ተኸቲሉ፣ እቲ ዘድሊ ኣብ ብቕዓት፣ ኣብ ምዝዋር ይኹን፣ ኣብ መድፈዓጂ ይኹን፣ ኩሉ ናይቶም ቀዳሞት ኣያታቱ ሒዙ ከም ዝኸይድ ብሙሉእ እምነት ኣሚኑ፣ ተማሂሩ፣ ፈሊጡ እዩ ዝወጽእ ካብዚ ቤት ትምህርቲ እዚ። ሕጂ ብኸምኡ መሰረት ተምሃሮና ነቲ ክልሰ ሓሳብ ጸኒሖም ኣብ ግብሪ፣ ካብ ግብሪ ጸኒሖም ድማ ናብ ክልሰ ሓሳብ፣ ከምኡ እንዳገበርና ኢና እቲ ስልጠናታት ነካይዶ ዘለና። መምሃራን ናይዚ ቤት ትምህርቲ ናይ ነዊሕ ዓመታት ተመክሮ ዘለዎምን ኣብዚ ሞያ ካብ ምምራሕ ታንኪ ጀሚርካ ክሳብቲ ዝለዓለ ክእለት ጽገና ታንኪ ሙሉእ ብቕዓት ዘለዎም ሞያውያን እዮም። ንዘለዎ መምሃሪ ናውቲ ትምህርቲ ካብ ዝደቐቐ ክሳብቲ ዝለዓለ ኣካላት ናይ ዝተፈላለየ ዓይነታት ታንክታት ኣዳቒቖም ዝፈልጡ ምኩራት ሞያውያን እዮም። ሰልጠንቲ ካብ ዝተቐበሉሉ ግዜ ጀሚሮም ክሳብ ስልጠና ዝዛዝሙ፣ ካብ ኣተሓሕዛ ተምሃሮ ጀሚርካ ክሳብቲ ፍልጠቶምን ሞያዊ ክእለቶምን ናይ ምስግጋር ዓቕሞም ኣዝዩ ዝነኣድን ከም ኣብነት ዝጥቀስን እዩ። ብዲስፕሊን ዝተሃንጹ ሞያውያን ኣብ ምፍራይ ዘለዎም ዓቢ ኣስተዋጽኦ ድማ ሓደ ካብቲ ብደረጃ ሚኒስትሪ ምክልኻል ዝስራሓሉ ዘሎ ጸጋ ሞያዊ ዓቕሚ ሰብ ክብ ምባልን ዝብል ገዚፍ ዕማም ዝተተሓሓዘ እዩ። ሰልጠንቲ እቲ ዝወሃቦም ዘሎ ሞያዊ ስልጠና ናይ ፈለማ እኳ እንተኾነ፣ ሰልጠንቲ ሞያዊ ዓቕሞም ንብቕዓቶም ዘዕቢ ስልጠና ምዃኑ ተገንዚቦም፣ ንዝወሃቦም ብክልሰ ሓሳብን ብግብርን ዝተሰነየ ትምህርቲ ኣብ ንሓድሕዶም ኣብ ምውርራስ መንፈስ እናንጸባረቑ፣ ነቲ ዝወሃቦም ስልጠና ብብቕዓት ይዓምዎ ከም ዘለዉን ኣብ ቀጻሊ ስርሖም ዓቢ ኣስተዋጽኦ ዝገብር ምዃኑን ገሊጾም። ቀደምለ ዲብ ሰዋገት ገለ መለስ ወላ ሓተ ያኒ እምር ያልኩን ስራሕ ከመጸክ፣ ላኪን ማሻላ ተባረከላ እለን 5 ሸህር እለን ሰዋገት ናይ ታንክ ኣነ ክን እላ ካን ለተሓይለኒ ገበረከ ይቃድርኒ ኩሉ ማል ኩሉ ኣነ ወላ ታንክ ናይ ዘማን ናይ ኢትዮጵያ ዝብለይ ክደንት ሪእ ኣልኩ እንዲኮን ታንክ ስክለ ሪእከ የምር ሓኮ ትወዛዕኮ ድፋዕ ኣከረ ይኮን ኣብ ቲስታ እንደ ይከረ ድባካ ኣብ ቲስታ እንደ ይከረ ኣስከለ እግል ትምህርቲ እንደ በትከረ ይኩት ማሻላ ሓተ ዘሕቲ ዓለኒ ታንክ ተማም ረኸብኩ ኣና እግል ዘውራ ኣይላጸግመኒ። መምሃራን ምዔትን የስተቅቢልኒ፣ ወላሂ መራ ካን ኣሽኩረ በስ። ምዔትን ድሩሴ። ዕንደ መረ ግኖ፣ እኒ ፈሪ ነደን፣ እኒ ፈሪ ድግር ነገድ። ንሕን ቃቅሻ ይንን፣ መራ ካን ኣሽኩረ በስ። ኣቱ ድሩሴ፣ ኢሻ ሀገር ሀቢነኒ፣ ተክሕነት በቆ ሀገር ይክነ ስበት፣ ተደረሶ ኮልታኔ፣ ታራው ኮልታኔ፣ እቲ ድሩሴ ለሓብቶ ኮሎሚታኔ፣ ተቀጻሊ፣ ተይ ማዕበሎ ኮልታኔ ማዕና። ቅድሚ ኩሉ ትምህርቲ ቀሲመ፣ ንፉዓት መምሃራን ኣለዉ፣ ኣብዚ ምሂሮምና። ኣብ መቐቢለ ብዘይ ሃገር ክብረት የለን። ሃገር ክትህሉ ተኾይና፣ ንሕና ኣብ ጎና ኮይና፣ እቲ ዝግበአና ትምህርቲ ክንቀስም ከለና፣ እቲ ዝተባሃልናዮ ከዓ ብግቡእ ክንሰርሕ ኣለና። እታ ተባሃልክያ ግቡእ ስራሕ ወይ ግቡእ ስራሕ፣ ዝተዋሃብክያ ግቡእ ዕዮኻ እንድሕር ዓይኻ ወፂኻ፣ ወዲኻ ካብኡ ዝዓቢ ዕዉት ስራሕ የለን። ስለዚ ኣብ ትኸዶስ ኩሉ ግዜ ዕዉት ኮንካ ምኻድ ጥራይ ዝብል ኣነ። Macatu abaritoku kadhabarito macata bete wanaki makina wali barsintamali makina naltanihi nammi hakadu yo kaddan fi macnatu garage khataku muhandisina khataku inki hak macatu hak berita macnatu kuna safana berita suge wo berita walta mikadu gadda kene gax macatu ustadin yo berseki yo berse marha gadda kene gax macatu kadda rufta kholi macnatu berita mi sabatatanu macnatu dumaq yo kafalu suge mari tet bi suge anu kadu tet beritti macnatu sawaqa khatite kimihi kadda faraxta kholi macnatu kadda beritoke. መሎም መምሃራን ሰጃዕ፣ ያኒ፣ ሕቶም ለወድዋ፣ ያኒ፣ ናዮም ሒደት ከፎቱ፣ ከፎት ዘወርድ ኣካን ኪት ሰኔት ከፎት፣ ያኒ፣ ዘውራ፣ ምን እዮ መምሃራን 10 ገባ 11 መምሃራን ለለው ናናዮም ኩሎም ምኖም ደረስ ከተማ ምን ነብዴ። ገለ ካብ ቀንዲ ዕላማን ዕማማትን እዚ ቤት ትምህርቲ ኣብ መካናይዝድ ዘሎ ዓቕምን ብቕዓትን ኣባላት ምዕባይ፣ ሓደስቲ ኣባላት ምልላይን መስርሕ ምውርራስ ሞያዊ ዓቕምን ብግቡእ ከም ዝካየድ ምግባር፣ ኣብ ሞያ ኣጽዋር ንዝተበጽሐ ሓደስቲ ምዕባለታት ምድህሳስን ኣባላት መካናይዝድ ኣብ ነንሕድሕዶም ምልላይን ተመክሮ ንምቕሳምን ዝካየድ ስልጠናን እዩ። ሓደ ኣብቲ ዝነበረ መስርሕ ከመይ ተዋፂኦም፣ ከመይ መኪቶም፣ ንዝኾነ ሰብ ርዱእ እዩ። ሽዑ ኢና ኣብ ግብሪ ንሪኦ ብቐጥታ። ዋላ ሕጂ እውን ክትርእይዎም ኢኹም። ጽባሕ ንግሆ እቲ ዝገብርዎ ግብሪ ክትርእዮ ኢኹም። ኣብ ዝሓለፈ ኩነታት እውን ዝኾነ ሰብ ዝምስክሮ እዩ ማለት እዩ። እቲ ዝተማህረ ሰብ እንታይ ዓይነት ውጽኢት ኣለዎ ኣብቲ ዘካይዶ ስራሕ እዩ ዝምዘን። ሓበን ይስማዓኒ። ስለምንታይ? ተካእተይ ኣቢለ ኣለኹ፣ ኣፍርየ ኣለኹ። ተካእተይ ነዛ ሃገር እዚኣ ሲ ከጽንሕዋ ክሕልዋ ዝኽእሉ ስለ ዘፍረኹ ኣነ ኣዝየ ሓበን ይስምዓኒ። በዞም ተምሃሮ እዚኦም ድማ ሕቡን እየ ኣነ። ዝያዳ እዋ እዞም ተምሃሮና ኣብዚ ዘለዉ ነዛ ሃገር እዚኣ ከም ወረስቲ ኮይኖም ሕድሪ ተቐቢሎም ክቕጽሉ ኣነ ብወገነይ ክላወቦም ይኽእል ማለት እዩ። ሰልጠንቲ ኣብ ዘካየድዎ መባእታዊ ስልጠና ንብቕዓቶም ዝፍትሽ ኣብ ክልሰ ሓሳብን ግብርን ዝተመርኮሰ ፈተነታት ብምክያድ መምዘኒ ብቕዓትን ከም ዝወሃቦም፣ ንቐጻሊ ትምህርትን ስልጠናን እውን ናብ ካልኦት ዝለዓለ ኣብያተ ትምህርቲ ከም ዝለኣኹ ሰነዳት እቲ ቤት ትምህርቲ ይሕብር። ዝኸበርኩም ተኸታተልትና፣ ክሳብ ፍጻመ መደብና ምሳና ብምጽናሕኩም ኣዚና እናመስገና፣ ንሎሚ ኣዳሊናዮ ዝነበርና ትሕዝቶ ኣብዚ ዛዚምና ኣለና። ኣብ ዝመጽእ መደብና ብኻልእ ትሕዝቶ ክሳብ ንራኸብ፣ ኣኣብ ዘለናዮ ሰላምን ጥዕናን ደሓን ቀንዩ።